اوكي تعنا هبلي كمي حديركم دحمدو حديركم اندمنا ادراچو اندمنا ادراچو اغراچن تنيش زراوي يزنبلو ود ملكتي لغبات نش منغدو مستغاري سلهونه ب فوكساري جنت ندا معناتنو ملكتي مندنو ملكتي لا تگراي تولاج ويم تگراي وست ላሉ ኤርትራን ወይም ኤርትራ ተወላጆች ዲፊኒቲቭ ስለሚንቀሳቀሱ ኤርትራኖች አብ ዲፊኒቲቭ ወይ ካኒ አብ ትግራይ ደለኹም ኤርትራውያን ተጠንቀቁ ንሕና ንግደሲና እስኻትኩም ካጠገቢስኩም ንዓድኹም ተስኡ ስርሑ ኣብዚ ሕጂ ሰዓት ዝወርደኩም ደሎ ሽግር ዝወርደኩም ደሎ መጥቃዕቲ ኣብ ጎንኹም ኣለና ነቶም ትጻረፉ ملسي ابنان نتوم شكركم نخصم معنكم بيتسبكم محواتكم اما خل تقراي تعاقبهم كين كاب اي تقراي ويكاني خاب اي رادو تقراي من تلو خواسيدو قداي ما اسرتن قداي ما قتلتن كقبرم زفتن دولو سرعة تقدف باتبعنا نقاوم ناي تقراي كل المنقستنا خاني تبق حالوان خقبرن لهم ستم حالوان خقبرن لهم للاوه ይሄንን መልእክት የምናገረው ለሁሉም ኢትዮጵያ ህዝብ አዲስ አበባ ይሁን ሌላ አክራታ ሀገሮች ላሉ ኤርትራውያን ጥብቅ ስነ ስርዓት ያለው ጥበቃ እንዲደረግላቸው ምክንያቱም የኛ መንግስታችን ራሱ ተባብሮ ኤርትራውያኖችን ለማስያዝ ወይም ለማስረከብ ወደ መንግስታቸውን እየተንቀሳቀሰ ባለው ሁኔታ በጣም አጥብቀን እናወግዛለን እንኳንስ ሰው ጅብ ይሁን ሰይጣን እንኳን እሱ ጋር ከተጠለልክ አሳልፎ አይሰጥም ሰይጣን እንኳን አሳልፎ አይሰጥም እሱ ጋር ከተጠለልክ እኛ ደግሞ እኛ ጋር ለተጠለሉ ጥላ መሆን እንጂ አሳልፈን መስጠት እንደሌለብን እንድናገር አጥብቀው የጠየቁኝ ቤተሰብና እህት ወንድም ስላሉ ይሄንን መልእክት ለማሳለፍ ነው የገባሁት እዝፋኒ አጥብቀና ክን ሰርሐሉን ክን ዕዘበውን አለና በቀረባ ማለት ምክንያቱም ኤርትራውያን ናዓዶም መይቶሚዮም ናዓዶም ተሰዊኦሚዮም ናዓዶም ካኒ ህይወት ከፊሎሚዮም ዓዶም ከዓ ትግብኦም እያ ንዝግብኦም ትግብኦ ሓቁ ክንዛረበሉ ከዓ ግድን እዩ ምክንያቱም እቲ ኣብ ሰብ ድበፅሕ ዘሎ ኣባና ክበፅሕ ስለዘይንደሊ ኣብ ሰብ ክበፅሕ ከሎ ከዓኒ ንሕና ከዓ ተሓቂ ክንዛረብ ክንክእል ኣለና ማለት እዩ ኤርትራውያን ኣሕዋትና መተዓቢቲ ድጋፍና አይፍለየኩም ኒው እስኻትኩም በርትዑ ብደለኹምሞ እንኳንስ ካልእ ዜጋ ኤርትራዊ እኳ ተኾይኑ ትናታትኩም ሕማም ደይሓመም እንተኾይኑ ካብ ጥቃኹም ኣወግድዎ እለይዎ ቀተልዎ ህረምዎ ደይኮነ ኣብ ማሕበራዊ ናብራኹም ኣይትሕበሩ ምስኡ ምስኡ ዝግበር እንቅስቃሴ ንዓኻትኩም እቲ ናትኩም እዩ ፀላኢኹም ካብቲ ናይ ርሑቕ ፀላኢ ማለት እዩ ምክንያቱ ናይ ርሑቕ ፀላኢ እንድሕር ሓቢርካ ትምክቶ ኢኻ ኣብ ማእኸልካ ደሎ ፀላኢ ናትካ ፀላኢ ግን ከቢድ እዩ ንኽትምክቶ ስለዚ ብደሎ ናይ ማሕበራዊ ናብራ ኣግልልዎም ካብዚኣ መዓልቲ እዚኣ ካብዚ ግዜ እዚ ዝኸፍእ እዋን የብልኩምን ኤርትራውያን ካብዚ ሰዓት እዚ ካብዚ ግዜ እዚ ዝሓስም እዋን ኣይመፅእን እዩ ናይ ህግደፍ ስርዓት ህፃናት ቆልዑ የሰልጥና ኣሎ ይዕጥቃ ኣሎ ኣብ ዓለም ተገይሩ ተሰሪሑ ደይፈልጥ ኣቱም ትድግፍዎ ውግዚ ከማኣርዮስ ትውገዙ ኣለኩም ንህግደፍ ስርዓት ኣብዚ ሰዓት እዚ ትድግፉ ማለት እዩ እቶም ኣረገውቲ ናይ ሓሶት ምስክሪ ድህቡ ዘለዉ ምሁራን ኢና ባሃልቲ እሳቶም ወሉ ሓንቲ ኣብቲ ምስሞቱ እግዚኣብሔር ፍርዶም ክህቦም እዩ ኣብ ሂወት ዘለኹም ግን ነታ ዝተረፈት ዓዲ ክት ኣድሕንዋ ስራሕኩም ስርሑ ተደራጀው ኣነ ኤርትራዊ ድኹም ኣይፈልጥኒ ኣነ ኤርትራዊ ሕማቕ ኣይፈልጥኒ ኣንቱም ሕማቓት ትኾንኩም ካብ መንጎ እቲም ክሰርሑ ዝደለዩ ተኣለዩሎም ዓዶም ከድሕኑ ንሕና ኣሕዋትና ክንብል ከለና ናትኩም መሬት ወይ ናትኩም ክስታይ ደሊና ደይኮነስ ሕሰምኩም ሕሰምና ክፋእኩም ክፋእና ስለ ድኾነ ፅራሕ እዩ እዚ ደይወሓጠሉ ኤርትራዊ እንድሕና ኣሎ ብዛዕባ ትግራዋይ እሱ ህግደፍ እዩ ስለዚ ኣትብያና ካንቃወሙ ማለት እዩ እና ክቡራት ኣሕዋተይ እዚ መልእኽቲ እዚ ሼር ግበሩ
ስለዚህ እህት ወንድሞቼ ይሄንን መልእክት ሼር አድርጉልኝ ለሚመለከተው ሁሉም ይدرس ትግራውስት ያሉ ኤርትራያኖቹ እነዛ በስነ ስርዓት የሚንቀሳቀሱ እነዛ የህግደፍን ስርዓት ወይ የህግደፍን መልእክት ለማስተላለፍ የሚንቀሳቀሱ ዋጋቸው ሊያገኙ ይገባል እቶም ናይ ህግደፍ መልእክቲ ናይ ህግደፍ ስርዓት ተላክት ፍሆኑ ዝፍትኑ አብ ትግራይ ናይ ኢዶን ክረኽቡ ኤርትራውያን ውን ክትሕግዙን ክትተሓባበሩን ኣለኩም ኣብዚ ማለት እዩ ኣነ ኣጥብቕ ብዝበለ ወይ ጥብቕ ብዝበለ መተሓሳሰበ እየ ድዛረብ ምንም እንኳ ተኾነ ኣፈላላይ ተሃለዎ ኣብ ሕማቕ ሰዓት ግን ኣብ ሓደ ክንኮን ኣለና ቅድሚ ሕጂ እውን ኣብ ሕማቕ ሰዓት ሓደ ስለ ድኾንና ኢና ጠላኢና ብሓንሳብ ስዒርናዮ ሕጂ እውን ኣብ ሕማቕ ሰዓት ብሓደ ክንከውን ኣለና እዚ ንዲናተይ እዚ ንዲናትካ ኣይዋፅን እዩ ርኢናዮ ኢና 20 ዓመት ኣዳሚዮምና 20 ዓመት ሜትና ኢና ተበቲና ከም ደቂ ዛግራ ከም ሕፃ ተበቲና ኢና ብዓድ ፍቐዶ ዓዲ ስለዚ እዚ ንሓደ ቀሪቦ ንሓደ ርሕቕዎ ትምክሕቲ ዝረበሉ ሰዓት ኣይኮነ ትምክሕቲ ዘረባ ይበርሽራ እዚ ትምክሕቲ ዘረባ እዚ ሕማቕ ስቕኢልካ ደየድሊ ብድዐ ምልሓስ ኣብ ጅባኹም ግበርዎ እንተኽኢልኩም ቅበርዎ ምክንያቱ ተበዳዒት መልሓስ ደምፀኦቶ ርኢናዮ ኣለና ማለት እዩ ስለዚ ሕጂ ግን ኣብ ሓደ ኮይንና ናይ ጋራት ናይ ብሓባር ፀላኢ ኣለና ንዋጋ እዮ ነዚ ኣይኮነን ቀያሕቲ ደቃ ከፊላ ኣነ ንምሸቱታ ኤርትራ ትበሃል ዕሪዋ ሞ ክመፅ ኣነ ክሌም ክገብር እየ ተወሊደ እንዴ ብኢንተርናሽናል ሕጊ ንዓይካ ትብፅሓኒ እያ ስለዚ ስጋዕ መወዳእታ ንዓኣ ደድሚ ከኣኒ ክዋግኦ እየ ማለት እዩ ስለዚ ኤርትራውያን ተለዓሉ ስራሕ ስርሑ ዘረባ ኣይኮነን ኣነ ሓሳብ ኣብቲ ቪድዮ ትሰርሕዎ ያክል ክትብሎ ከለኹም ኩለኹም ዶ ሓመምኩም ኢኹም ትመስሉኒ ኣም ሶሪ ማይ ዎርድ ከምኡ ይኮነን ድፈልጦ ኣነ እስኻ ተዘቕዘቕ ተዘቕዘቕካ ትፅሕፍካ ዘለካ እስኻ ተዘቕዘቕ ኣንቱም ደቂ ህደፍ ህግደፋት ክትዝቕዘቑ ኢኹም ትገብርዎ ዘለኹም ግብሪ ስራሕ ስለ ደይኮነ ክትጠፍኡ ኢኹም ሕማቕ ዝሰርሕ ክጠፍ እዩ ራይዎ ኢሳያስ ጌም ኦቨር ኢሉ ብወያነ ናይ ባዕሉ ጌም ኦቨሩ በፂሑ ማለት እዩ ክፉ ምስራሕ ንባዕልካ ፀሊፉ ድድርብየካ ማለት እዩ ኣነ ጅጂ ይበሃል ትግራወይቲ ኣስመራ ተወሊደ ዳዓበኹ ዓጋመ ፅሪተ ዓጋመ ኣፕራውረፍትቢ ግን እቲ ናይ ዓጋመ ደመይ ከኣኒ ሽንፈት ኣያስተናግድኒ ሽንፈት ክርኢ ከለኹ ከዓ እቶም ክስነፉ ዘይብሎም ዓዲ ማለት እዩ ይሕመኒ እዩ ይስማዓኒ እዩ ክቃለስ እዩ ክቃለሰኩም እዩ ማለት እዩ ንሓቂ ሒዘ ንሓቅን ንስነ ስርዓት ዘለዎ መንገድን ሒዘ ክቃለሰኩም እዩ ቅድሚ ሕጂ ፍሮም ደይ ዋን ኣብይ ድበሃል ኣብ መንበር መፅኡ ናብ ኤርትራ እቲ ውፅእ ክብል ከለዉ ዝጀመርኩ ኡይ ክድግፍዎ ከለኹም ስኻትኩም ማለት እዩ ብፍላይ ኣብቶም ጴንጤ ተኸተልቲ ስጋብ ዛ ሰዓት እዚኣ ኣለና ግን እትናትና ቃል ብስዕር ዘሎ ስለዚ ሕበሩ ስመሩ ምስ ትግራዋይ ሓደን ሓደን በቃ ፈቲኹም ፀሊኹም እዚኣ ዋሓጥዋ ኣነ ብለኩም ኣለኹ ሓቂ ብሓቂ እዚኣ ሲ ዋሓጥዋ ሕበሩ ኤርትራውያን ስመሩ ምስ ትግራዋይ እዚኣ ጥራሕኹም ዓድኹም ክተድሑ ትኽእሉ ሓደ ትግራዋይ ዓድኹም ድምነ የለን ከመይ ገይርኩም ከም ደምፀኹምዎ ንፈልጥ ኢና ከመይ ገይርኩም ከዓ ትሕደጉ ከም ዘለኹም ከዓ ይሕመና ኣሎ ዋላ እኳ ናይ ትግራይ ሕማምና ይኮነን ኢልኩም ትፅሑፉ ሰባት እንተሃለኹም ንሕና ግን ይሕመና እዩ ኩሉ ትግራዋይ ብዛዕባኹም ሓምም እዩ ሞትኩም ሞቱ እዩ ሕማምኩም ሕማሙ እዩ ትግራዋይ ማለት እዚ እዩ ዓጋመ ማለት እዚ እዩ ስለዚ ኣንቱም ትኽክለኛ ፍትሒ ትደልዩ ፍትሓውያን ፍልልይኩም ከም ደሎ ኮይኑ እውን ኣብ ሓደ ሰሚርኩም ነዚ መፂእኩም ደሎ መዓት ገልብጥዎ ምክንያቱ ንስኻ ክትድቅስ ጎረቤትካ ደቅስ ዝበሃል ዛረባ ኣሎ ንሕና ንድሕር ክንድቅስ ኮይንና እስኻትኩም ክትድቅሱ ኣለኩም ክትዓርፉ ኣለኩም ብሓደ ክንነብር ዲና ብሓደ ክንሰርሕ ዲና እሱ ናይ ኣምላኽ ስራሕ እንድዩ ግን እስኪ ትደ መፂ ደሎዉ ህቦብላ ንፋስ ነጥርዮ እስኪ ንከላኸሎ
انا حنت نكر كزاروا بزي ازي دلي تاي مسلكم تگراي معبل متي هوبوبلا متي دتنكفا نكر يله كنغركم مخنياتكم نبعلهم كبلو مالتي نعانا قبل ديكون نبعلهم كبلو خبراتهم كحلو يوم نعاقات قمكين اوريدي اب عنكلي اتيو مخوم يوم قهار مخوم كتفو اخوم يوم دداري دلو بحرخو من مريتكو من مباري السخاتكم كان بيت هدليوم كان بيت هدليوم انا قروخوم يوم دلو حبارو مستقراوي that's the only option you guys have مستقراوي حبارو سمارو تنقول تسرحي تسرحوا اما خل تقراءاتيخوم اطوا بلو اتداول اتداول بلوك ارغاهالو زيغا زغابا متداولو بلوك نو ماراغاچو then i said don't call اتداولو بلوك نو ماراغاچو forever ان فلگم مناگر يالبن اناگرالو سنسرات يالو نگگر نو مناگرالو اندات داولو ከመጨረሻ ነው ብሎክ ማረጋጭ ምንም አይቀነስብኝ አይ ሚን ምን እንደምልያለሁ ስለዚህ ኤትራዊ ሐወይ ኤትራውን ወንድሞቼ ተነሱ ተነሱ ገልብጡት ባፍጢሙ ገልብጡት ያለው ስርዓት አይበጅም ለማንም ምንም እንኳን ብትቆዩ ጊዜ ቢወስድባችሁ ካመናችሁ ስለማትክዱ ነው እንጂ ይሄ መንግስት ይሄ ስርዓት እግሩ ከገባ ጀምሮ ስለናንተ የሰራው ስራ የለም እስካትኩም መስአመንኩም ስለዴት ሁዲኩም ኤርትራውያን ነበር እዚ ስርዓት እዚ from day 1 ናአኻትኩም ብሰርሖ ስራ የለም ናይ ባሉ ታንኡኾ ናይ ማንኹም ትብሎም ዞም አረጊ ሰባይ ኃይለ ስላሴ መልእክት ሒዙ ይበረኻ ወጥዩ ናቶ መልእክት ይኻድ ሰርሕ ደለ ሕጂ ግን ሓደ ደኮነሲ ሓደ ባሓደ ኤርትራዊ ብነቂስ ተሲኹ ቀልብጡ ደም ስዋት ደም ቀልቢ ኮይኑ ኸይተርፍ ኣብ ጎኒ ትግራዋይ ተሰለፉ This is the time ካብዚያ ትበልጥ ካብዚያ ትበልጥ ሰዓት ኣይትመፀኩም ንያ ካብዚያ ተሓስም ጊዜውን ኣይትመፀኩም ንያ ስለዚ ኢትዮጵያዊ የሚኖሩ ኤርትራያኖች መብታቸው እንደ ስደተኛም ከሆነ የሚኖሩት መብታቸው ተከብሮ እንዲኖር በህግ እንጠይቃለን ትግራይ ውስጥ እየገቡ ማስፈራራትና ማስደንገጥ ኤርትራያኖችን ኢትዮጵያ ውስጥ ይቁም ስለዚህ ትግራይ ውስጥ ላላችሁ ኃይልና ስልጣን ላላችሁ ይሄንን ኤርትራዊ ወይም ኤርትራ ህዝብ በጥብቅ እንዲጠበቅልን እንጠይቃለን ኤርትራዊ ሐውና አብ ትግራይ ዝነብር እቶም በስነ ስርዓት ድነብሩ ማለት ነው ኤርትራዊ ሆኖ በስነ ስርዓት የትግራይን ህግና የትግራይን ስርዓት አክብሮ ለሚመላለሱ ለሚኖሩት ነው መናገር ያለሁት ኤርትራው ኮይኑ ናይ ትግራይ ህግ ናይ ትግራይ ስነ ስርዓት ተከትሉ ዝነብር እቶም ልኡኻት ግን እንድሕር ኮይኑ ከይትምህርዎም ህግ ስነ ስርዓትን ደለዎ መቅጻዕቲ ክረኽቡ ኣለዎም አቱም ኤርትራውያን አብ ጎንኹም ደለዎ ኤርትራውያን አውግዝዎም እንድሕር ዳኣኒ ንህግደፍ ስርዓት ድድግፉ ኮይኖም እስኸ ተዘቕዘቒ ተዘቕዘቒ ክትዘቕዘቒ ኢኹም ገና ህግደፋውያን ክትዘቕዘቒ ኢኹም ገና ኣንቱም በላዕቲ ሰብ ስጋ ኣንቱም ከሓዳማት ትኽሕዱ ድበላዕኹም ንፃሕሊ ትሰብሩ ኢሳያስ እምበኣር ተወዲዩ ወይ ዳን ጌም ኦቨር ኢሳያስ ተወዲዩ ናይ ኢሳያስ ፃወታ ትናገጹ ኣለኹም ብህወሰብ እንዳሃግደፍ ኣንቱም ረሳዕቲ ካበይ ከም ድመፀኹም ትርስዑ ኣበይ ከም ድነበርኩም ትርስዑ ሕጂ ህፃናት ደቂ 14 ዓመት ተሰልፍ ኣለኻ ኣንታ ውርደተኛ ኤርትራዊ እዚ ኮነን ሓሞትካ ተስ በለው ለብልቦ ብሳማ ጌርካ ነዚ መንግስቲ እዚ በለው ንዕኡ ዝድግፉ ጎረባብትኹም ተለው ኣግልልዎ ማህበራዊ ናብራ ኣግልልዎም ኢናፍ ኢዝ ኢናፍ ያኣክል ኣይኮነን ከምዚ ሓሚሙ ፀኒሑ ድተስአ ሰብ ያኣክል ኣይትበሉ ፅ ኢልኩም ያኣክል በልዎም ኣግልልዎም ካብ ጎንኹም ካብ ማሕበርኩም ኣውፅዎም ኢናፍ ኢዝ ኢናፍ ኣይርዳኣኩምን
افتر ايبلكم تقرميمكم تقرميمكم توديكم تصريكم اب بحري اب ليبيا كابزين لعلتي انتي كي متصكمي موتكو حساب انا سبكو حساب يدنبر ني اسياس دملقكم له زمن ني اسياس دملقكم له زمن ني جيتا يسوع كريستوس املحكم تتخونو كنفوتيكم وبرركم نيركم اب سماي معارككم نيركم اب سماي كين اتملخوهم اب اقول نيرو ابديكون اسياسن يملكاتو بالزمن اغزابيرن بتعملكو نورو وين ليلى سرا بتسروبت نيرو سماي باراغاتو نورو اهون اينيم يانناغرين የናንተ ቁስለኛ ስለሚታርፍ ብቻ አሁን እዚህ ጋር መታወሩት ሁሉ አጋመ ሽል ከአጋመ አጋመን ፈረቃን ክትጻሪኹም ከምባላይ ክትጻሪኹም አጋመን ፈረቃን ሳሐሳህ ስኺኺ አጋማ አኔ ሳሐሳህ ግን ስኻኻ ስኺኺ ምክንያቱም ስኻትኩም ይኹም ሳሐሳህኩም መልሐስኩም ራሳህና አጋመ ስሐት ሐቲ ወጣሪው ፓሪስ ኮይና ትክራ ፓሪስ ገና ገና እንታትሪ ይኹም ናጋመ ርሳሐት ተሐጢቡ ጸሪው ልክሚ ናታትኩም ራሳህ መልሐስ ግን ደቀደቁኩም ታሪፉ ታብልዑዎ ማለኹም አትም ተጓራት መልሐስ ባል ተጓር መልሐሱ አጋመ አጋመ ወ አጋመ ሽልኪ ክትጽሕፍ እብዚ ተረዲኪ አብዝኹ ቆጠ አጋመ አብ አጋመ ደውለልስ ካብክልቲዩ ሓዲዩ ክሄድኩ ኮ ያኸ ክሄድኩም ኮ ያኸ እምበር አጋመ እንዲኹም ሳትኩም ተኻበይድኹም መጽኹም ናይ ሰብ መበቀል ኮ ያ አጋመ አጋመ አድግራት ከተሞኦም ስድራይ ጓል አጋመ ስመራት ወሊደ ረዓበኹ አጋመ you don't know how I'm proud of to be አጋመ እስኻትኩም ከ ማንነትኩም ድረሳዕኹም ሽውጣት نتوعكم علينا تحوسوا مسزبكم مسوكم تحوسوا نبلكم علينا انتم تقورات منحس منحسكم دي تحصله بدعنيات كفعنيات كنا قراكم يعني محمام علينا انتم كفعنيات انا حمام علينا كنا قراكم شعاعات تستيل علينا كنا وتبينا عقامه دحري عدنا سلام كتكون لكم تزاركم وقفعي لو ما انت بقيلو كن حمنا يتولي الناس لدعبنا له سبات سلدخنا خاب سب سلد متانا خاب عقامه سلتولدنا خاب سبات سلتولدنا كن حمنا حمام نايت عادي حمنا لسينا نزارب لنا برصاتكم دانتي توم قفعنيا تدرا صرحكم كواي ايدكم كواكم تروحوا بدلهم توم قفعنيا تاتكو ايدكم يخب شير بلو شير غوداني شير بلو.